Turn back and confuse who desire my heart. Let them who turn back because their shame, who say, Aha, let all those who seek you rejoice and be glad in you. And let those who love your salvation say continually, Let God be magnified. But I am poor and needy. Make haste to me, O God. You are my help, my deliverer. O Lord, do not delay. Hallelujah. ኣሜን። ሃሌሉያ። መዝሙር 113። ሃሌሉያ። ኣቱም ባሮት እግዚኣብሔር ኣመስግኑ፣ ንስም እግዚኣብሔር ኣመስግኑ። ስም እግዚኣብሔር ካብ ሕጂ ንዘለኣለም ይባረክ። ካብ ምብራቕ ፀሓይ ክሳብ ምዕራባ ስም እግዚኣብሔር ይመስገን። እግዚኣብሔር ኣብ ልዕሊ ኩሎም ኣሕዛብ ልዑል እዩ፣ ክብሩ ኸዓ ኣብ ልዕሊ ሰማያት እዩ። ነቲ ኣብ ላዕሊ ኣብ ዙፋኑ እተቐመጠ ናብ ሰማይ ምድርና ቆልቂሉ ዝጥምት እግዚኣብሔር ኣምላኽና ዝመስል መን እዩ? ምስ መሳፍንቲ፣ ምስ ሰብ መሳፍንቲ ህዝቢ ከቐምጦ፣ ካብ ሓመድ የተንስኦ፣ ንድኻ እውን ካብ ድኹ ይዕልሎ። የልዕሎ፣ ንመኻን ኣደ ቆልዑ ገይሩ ኣብ ቤት ብሓጎስ የንብራ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 143። ጎይታየ ጸሎተይ ስማዕ፣ ንምህልላይ ጺን በሎ፣ ብሓቅኻን ብጽድቅኻን ምለሰለይ። ህያው ዘበለ ኣብ ቅድሜኻ ሓደ እኳ ጻድቕ የልቦን እሞ፣ ምስ ባሪኻ ኣብ ፍርዲ ኣይትእቶ። ጸላኣ ንነፍሰይ ይሰጓ፣ ንህይወተይ ናብ ምድሪ ይድርብያ። ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ። መንፈሰይ ኣብ ውሽጠይ ይደክም፣ ልበይ ኣብ ውሽጠይ ይስንብድ ኣሎ። ናይ ቀደም መዓልትታት እዝክር፣ ኩሉ ተግባራትካ ኤስተንትን። ግብሪ ኣእዳውካ እሓስብ ኣለኹ። ኣእዳወይ ናባኻ እዝርግሕ፣ ነፍሰይ ከም ደረቕ ምድሪ ትጸምኣካ ኣላ። ወእግዚኣብሔር፣ መንፈሰይ ደኺሙ እዩ እሞ፣ ቀልጢፍካ ምለሰለይ። ነቶም ኣብ ጉድጓድ ዝወርዱ ኸይመስልሲ፣ ገጽካ ኣይትኸውለለይ። ብኣኻ እውከል ኣለኹ እሞ፣ ኣንጊህካ ሳህልኻ ኣስምዓኒ። ነፍሰይ ናባኻ እልዕል ኣለኹ እሞ፣ እታ ዝኸዳ መገዲ ኣፍልጠኒ። ወእግዚኣብሔር፣ ዕቑባኻ እየ፣ ካብ ጸላእተይ ኣናግፈኒ። ንስኻ ኣምላኸይ ኢኻ እሞ፣ ምግባር ፍቓድካ መሃረኒ። ሰናይ መንፈስካ ብቕኑዕ መገድኻ ይምርሓኒ። ወእግዚኣብሔር፣ ስለ ስምካ ኢልካ ብህይወት ኣንብረኒ። ብጽድቅኻ ንነፍሰይ ካብ ጸበባ ኣውጽኣያ። ኣነ ባርያኻ እየ እሞ፣ ብሳህልኻ ንጸላእተይ ኣጽንቶም። ነቶም ንነፍሰይ ዘጽብቡላ ኩሎም ከኣ ኣጥፍኣዮም። ሃሌሉያ። ኣሜን። ሃሌሉያ። ወንጌል ዮሃንስ ምዕራፍ 1 ካብ ፍቕዲ 1 ክሳብ 7። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብእኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ድማ ብርሃን ሰብ ነበረት። ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብእኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብእኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም እተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወለዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከምቲ ክብሪ ናይቲ ሓደ ወዲ ነቦኡ ርኤና። ዮሃንስ ብዛዕባኡ መስከረ። እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ። እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብኢየሱስ ክርስቶስ ኮነልና። ምስጋና ንእግዚኣብሔር ኣምላኽ፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። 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 ኣባ ኖ፣ ኖ። ኖ። ኣቤል። ክፍልታት ዘለ። ብርሃን ናብ ዓለም፣ ናብ ዓለም በቲ ኣብ ደቂ ሰብ ዘሎኻ ፍቕርኻ ናብ ዓለም ኣቶኻ። ኩሉ ፍጥረት እውን ብምምጻእኻ ተሓጎሰ። ነቦና ኣዳም ካብ ሓይልታት ጸልመት ኣድሓንካ። ንኣዴና ሄዋን እውን ካብ ስቅያት ሞት ናጻ ኣውጻእካ። መንፈስ ውሉድነት እውን ሃብካና። ስለዚ ከምዚ እናበልና ነመስግነካን ንባርኸካን ኣሎና። ስብሐት ለአብ ወመንፈስ ቅዱስ። ቀጽሉ። ከረንደን፣ ኦ ጐይታ ኢየሱስ ክርስቶስ፣ ናይ ብሓቂ ብርሃን፣ ምእንቲ ብርሃናዊ ህዋሳትን ብርሃናዊ ሓሳባትን ኣባና ከንጸባርቕ፣ ግዜ ወጋሕታ ብርሃንካ ናባና ፈኑ፣ ጸላም ስቅያት ኣይጋርደና። ምእንቲ ብኣእምሮ ምስ ዳዊት ኣብ ግዜ ለይቲ ብኹሉ ቃላትካ ክዛረብሲ፣ ኣዒንተይ ነቕሓ እናበልና ከነመስግነካ፣ ከምቲ ዓብዪ ምሕረትካ ድምጽና ስማዕ። ኦ ጐይታናን ኣምላኽናን፣ ብርሕራሔኻ ርድኣና። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን። ንዑድ። You are the honorable mother of light. Everywhere under the sun, people offer you glorification. The mother of God, the second heaven, for you are the bright and unchangeable blossom, and the ever virgin mother, for the Father chose you. The Holy Spirit overshadowed you, and the Son in humility was incarnated from you. May you ask him to redeem the world he has created and deliver from tribulations. Let us sing to him a new hymn and bless him now at all times forever and more. Amen. ኣሜን። ፍሮይኒ፣ ፍሮይኒ። ናይ መላእኽቲ ስብሓታት። ምስ መላእኽቲ ከምዚ እናበልና ነመስግን። ክብሪ እግዚኣብሔር ኣብ ሰማያት፣ ኣብ ምድሩን ሰላም፣ ኣብ ሰውን ሓጎስ ይኹን። ኦ ጐይታ፣ ንኹሉ እትመልኮ፣ ንኹሉ እትመልኽ እግዚኣብሔር ኣቦን እቲ ሓደ በይኑ ወዱ ዝኾንካ ኢየሱስ ክርስቶስ መንፈስ ቅዱስን ኣብ ልዕሊ ሰማያት እትገዝእ ነመስግነካን ነኽብረካን ነገልግለካን ንሰግደልካን ንኣመንካውን ብግርማቱን ንዛረበካን ስለቲ ዕብየትናን ልዕልናኻን ነመስግን ኣለና። ኦ ጐይታና ኣምላኽናን ገንሸል ኣምላኽ ነቦ ሓደ ወዱ ሓጢኣት ዓለም እተርሕቕ ጸሎትና ተቐበለልና። ኦ ኣብ የማን ኣቦኻ ተቐሚጥካ ዘለኻ መሓረና። ንስኻ ንበይንኻ ቅዱስን ልዑልን ኩሉን ኢኻ። ኩሉ መዓልቲ እባርኸካ ኣለኹ። ነቲ ቅዱስ ስምካ እውን ንዘለኣለም ዓለም እውድሶ። ኣሜን። ዎ ኣምላኸይ፣ ዎ ምድሪ ሕግታት ብርሃነይ ስለ ዝኾነ፣ ካብ ለይቲ ኣትሒዘ መንፈሰይ ናባኻ ተንግህ። መድሓንየይ ስለ ዝኾንካ ንመገድኻ እኽተሎ ኣለኹ። ዎ ጐይታይ፣ ኣንጊህካ ንድምጸይ ትሰምዖ ኢኻ። ኣንጊሄ ድማ ኣብ ቅድሜኻ እቐውም፣ ንስኻ እውን ትርእየኒ። ክብሪ እግዚኣብሔር ኣቦ ጐይታ ኢየሱስ ክርስቶስ መንፈስ ቅዱስን። ኣሜን። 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 ሳሚ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቅለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስኣ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ምስጋና ንኣቦን ንወድን ንመንፈስ ቅዱስ፣ ሎምን ኩሉ ሰዓትን ንዘለዓለም ዓለም። ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮ እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ቅዱስ ቅዱስ። እቲ ላዕሊ ላዕሊ፣ ቅዱስ ቅዱስ። ኦኬ፣ ሶሪ። ቅዱስ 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 እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር፣ ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳኢ የብልናን። ወኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብዘይ ድልየትናን ብዘይ ድልየትናን ዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ስለ ስምካ፣ ስለ ስም ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ዝተጸገወ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ኣምላኽ ሓይልታት፣ ቅድሚ ኩሉ እዋን ዝነበርካ፣ ንዘለኣለም እውን ህሉው ዝኾንካ፣ ጸሓይ ብመዓልቲ ከብርህ፣ ጸልማት ከኣ ንዕረፍቲ ደቂ ሰብ ዝፈጠርካ፣ ኦ ንጉስ ዘለኣለም፣ ነዛ ለይቲ እዚኣ ብሰላም ኣሕዲርካ ናብዛ መጀመርታ መዓልቲ ስለ ዘእተኻና ነመስግነካ ኣሎና። ኦ ንጉስናን ንጉስ ዘለኣለምን፣ ብርሃን ገጽካ ከተንጸብርቐልና፣ ኣምላኻዊ ብርሃን ፍልጠትካ እውን ከብርሃልና ንልምነካ። ደቂ ብርሃን፣ ደቂ መዓልትን ክንከውን ኣብቅዓና። ኦ ጐይታና፣ ምእንቲ እዛ መዓልቲ እዚኣ ብቕድስናን ንጽህናን ብሰናይ ምዕዶን ክንሓልፋ፣ ነቲ ዝተረፈ ህይወትና እውን ብዘይ ዕንቅፋትን ክንፍጽሞ ሓግዘና። ምስ ርህሩህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስ፣ ወሃቢ ጸጋ መንፈስ ቅዱስን፣ ክብርን ምስጋናን ውዳሴን ኣምልኾን ሎምን ኩሉ ሳዕን ንዘለኣለም ንዓኻ ይኹን። ኣሜን። ኣሜን። ናይ ንስሓ ጸሎት። ኦ ንብርሃን እትልእኾ እሞ ዝፍኖ፣ ንጸሓይ ኣብ ልዕሊ ሓጥኣንን ጻድቃንን እተብርቕ ጐይታ ኩሉ፣ ንጸሓይ ኣብ ኩሉ ዓለም ከብርህ ዝገበርካ፣ ልብናን ኣእምሮናን ምስትውዓልናን ኣብርህ። ኣብዛ መዓልቲ እዚኣ ደስ ከነብለካ ዓድለና። ጐይታና የሱስ ክርስቶስ ካብ ኩሉ ክፉእ ነገር ዘበለ ሓልወና፣ ካብ ኩሉ ሓጢኣትን ካብ ኩሉ ተጻራሪ ሓይልን ኣድሕነና። ምስ ርህሩህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስ፣ ወሃቢ ህይወት መንፈስ ቅዱስን፣ ክብርን ምስጋናን ውዳሴን ኣምልኾን ሎምን ኩሉ ሳዕን ንዘለኣለም ዓለም ንዓኻ ይኹን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪተ ነድ ርስነ፣ ዓምደ ባሕርይ ዘይተአምር ጸኒነ፣ ድንግልና ተክልኤተ ምልአ ሥጋኪ ተከድነ፣ አፍለሰኪ ወልድ ዋሕዴ መካነ። ምንተ አዐስዮ ለእግዚአብሔር አሐተ በእንተ ኵሉ ዘገብረ። ረሲእኒ እሙ አሥምሮ ግብተ ማርያም እግዝእትየ ዘሜጥኪ እሳተ፣ ድኅረ በጽሐ ልሳኑ ዘለኪ ቤተ። አፉየ አስተንፈሰ ወልሳንየ አልሆሰሰ ለክብረ ፍልሰትኪ ድንግል ሶበ አቅርብ ተውዳሴ። ማርያም ዘኮንኪ ቅድስተ ቅዱሳን መቅደሰ፣ በቅድሜኪ እግዝእትየ እመ ረከብኩ ሞገሰ፣ በየማንኪ ባርክኒ ስልሰ። ሰላም ለፍልሰተ ሥጋኪ ምስለ ነፍስኪ ኢመዋቲ በትስናኤ ወሃቲ። ድንግል በክልኤ ማርያም ወለተ ማቲ፣ በሐመረ ተርሴስ ዘሰሎሞን አንቲ፣ እዉ ጠቢባን ወርቀ ያፌዝ ባቲ። ሰላም ለፍልሰተ ሥጋኪ መካነ ፍስሓ ወኑዛዜ፣ ኀበ ኢይሬእይ ወለሎህ ወይእይል ወለትካዜ። ማርያም ህሉት ውስተ ልበ አምላክ እምቅድመ ጊዜ፣ ትፍሥሕተ ተፈሣሕኩ በፍልሰትኪ ይእዜ፣ ገጸ ዚአኪ እሬኢ ማእዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ፣ ወአልዐለ ክብራ እምፍልሰተ ሄኖክ ወልደ ባረካ። ማርያም ስብሕት ወቡርክት ዕለተ ዋካ፣ ይገብሩ በእንቲአኪ ውስተ ሰማያዊት ታዕካ፣ ነገደ መላእክት አእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘይቀብል ሞገሱ ወዘኢይነጽፍ ባሕረ ተውዳሱ። ማርያም ታዕካ ለእግዚአብሔር ጽርሐ መቅደሱ፣ ተባሀጉ በሰማያት እለ ኪያኪ አፍለሱ። ማርያም እንተ በምድር ታንጸሱ። ሰላም ለፍልሰተ ዘአፈድፈደ። ስባሔ። እምፍልሰተ ኤልያስ ዐርከ ኤሎሄ። ማርያም ቀንሞስ ማርያም አፈ ወርህየ እንዘ ብርሃነ ይለብሱ ወይትዐጸፉ ሱራየ። በዓለ ፍልሰትኪ መላእክት ሰበኩ ኵለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተኀለየ እንዘ ትትዐጸፍ ጸጋ ወትለብስ ዕበየ። ማርያም ሥጋኪ ዘተመሰለ ባሕርየ ተኀፍረ ሞት አኮኑ ሶበ ነጸረ ወርእየ እንዘ በደመና ብሩህ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። እንበሌኪ ድንግል ወእንበለ ወልድኪ በኵረ ፍሥሐ አልቦ ለሞት ማእሰሪሁ ዘፈትሐ ወሙታነ በሲኦል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መልአከ በቀል ወተቀይሞ ሚመጠነ አልወዮ ወሚመጠነ አሕመሞ። በዓለ ፍልሰትኪ ማርያም ዘአምላክ አተሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሀሉ እንዘ የዐቅባ ሱራፊ። ማርያም ስብሕት እምነ ጽጌያት ዘወርኀ ታውፊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥኪ ወትረ ኪያየ ሐድፊ። ሰላም ለፍልሰተ ሥጋኪ ዘአጥናን ኃይሉ ዋዕየኔውን መዝራዕተ ሣህሉ። ማርያም ዝክርኪ ለትውልደ ትውልድ ዘይሄሉ አምሳሊተ ምሕረት ማርያም ለኃጥኣነ ምድር ኵሉ ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ከበዳ። ለፍልሰትኪ ድንግል ለኢየሩሳሌም በዐውዳ ስእነ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሰያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ጽድቅ ሰድኒ ማርያም በክነፈ ዐውሎ ለምንት አነ በፍግዓ ወበጥዒና እቤሎ እንዘ ይዴግነኒ ሞት ዘይኴንን ኵሎ። ሰላም። ሰላም ለፍልሰተ ሥጋኪ በሰዋስወ ብርሃን፣ በሰዋስወ ብርሃን ምጡቅ ከመ ትኩኒ ዮም እመ ለኅሩያን ደቂቅ። ተሣየጥኒ ማርያም በንዋየ ሣህልኪ ጽድቅ ከመ ይሠየጥ አመ ዕለተ ፍትወት ወጻሕቅ ዘመደ አዕዋፍ አምስት በክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ሥዑር እንተ ኬንያሃ ወእግዚአብሔር ገባሬሃ። ማርያም ፍትሕኒ ማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይሳነኪ አግዕዞቶ ለኃጥእ ገብር። ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ሕያወ እምድኅረ ኀብአ ውስቴታ። በጽላሎትኪ ክድንኒ ማርያም ርግበ ኤፍራታ ወሰውርኒ በአክናፍኪ አመ ይከውን ሐተታ ወአመ ታገብእ ምድር ዘነሥአት ማኅፀንታ። ሰላም ለዕርገተ ሥጋኪ ዘተዐወትነ ቦቱ ዕርገተ ቅዱሳን አበው ዘበኀቤኪ ተአኵቱ። ለሊቀ ካህናት አሮን ማርያም ሰርጎ ትርሲቱ ስኡለ ይኩን በልብስኪ እስከነ ላዕሉ ወታሕቱ። ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ምስለ ፍልሰትኪ ድንግል ማርያም እንተ ተትዌሳዕ ፍልሰተ ዓጽሙ እንዘ ይብል ሶበ ጸለየ አሜሃ ቀዲሙ። ምስለ ፍልሰትኪ ደምርኒ እሙ። ስብሐት ለኪ ማርያም ለአብ መርዓቱ። ስብሐት ለኪ ማርያም ለወልድ ወላዲቱ። ስብሐት ለኪ ማርያም ለመንፈስ ቅዱስ ታቦቱ። ወርቅሰ ወብሩር ኃላፊ ውእቱ እምኵሎን ማርያም ኪያኪ እፈቱ። ቀዳማይ ጸጋ ኢየሱስ ክርስቶስ ነቦኡ ሓይልን ጥበብን እዩ። ሓጢኣት ዓለም ዘርሕቅ በጊዕ እግዚኣብሔር ንስኻ ኢኻ እሞ ይቕረ በለልና። ጠፋእን መዋትን ፍጥረትካ ከተድሕን ብመስፈርቲ ጥበብ ኣቦኻ ካብ ሰማይ ወሪድካ ኢኻ። በኽናፍ ንፋስ ዝኸይድ ንመላእኽቲ ኸኣ መንፈስ ዝገብሮም ነቶም ዘገልግልዎ ድማ ነበልባል ሓዊ ዝገብሮም ንምድሪ ጠሚቱ ከም እትርኢ ዝገብራ ንእምባታት ዝድህስሶም ተኩ ኸኣ ንህዝብኻ መንፈስ ጸጋኻ ኣጽንዓዮም። በመንፈሰ ጸጋከ አጽንዖሙ ለሕዝብከ። አኃዜ ዓለም እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ኦ ጐይታናን ኣምላኽናን፣ ንህዝብኻ ብመንፈስ ጸጋኻ ኣሐጕሶም፣ መቕልን ጭንቅን ረዳኢ ጽጉምን ንስኻ ኢኻ። ንሃዋርያት ገጾም፣ ንነዳያን ገንዘቦም፣ ተስፋ ንዝቐበጹ ተስፋኦም፣ ንምዉታት መተንሲኦም፣ ኢየሱስ ክርስቶስ ነቦኡ ሓይልን ጥበብን ንዓኻ ኢኻ፣ ንዓኻ ነመስግን ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ችሎት። ኪሩቤል ትነብር ኣምላኽና፣ ብመላእኽቲ እትምስገን እትውደስን፣ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል፣ ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ጭንቀትን ብዘይ ስዕረትን ብዘይ መዓንቀፍን ሓሉ። ነእጋርና ካብ መንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ጸንብረና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ በእንተ ሥላሴከ በእንተ ሥላሴከ በእንተ ህላዌከ በእንተ ልደትከ በእንተ ትስብእትከ በእንተ ልደትከ በእንተ ማሕፀና ዘጾርከ በእንተ ኣእዳዊሃ ለገሰሳከ በእንተ ኣብራኪሃ ለሓቀፋከ በእንተ ኣጥባቲሃ ለሐፀናከ በእንተ ከናፍሪሃ ለሰዓማከ በእንተ ዘባና ዝሓዘለከ በእንተ ኣእጋሪሃ ለኣንሰጸዋ ምስሌከ በእንተ ግዝረትከ በእንተ ጥምቀትከ በእንተ ጾምከ በእንተ ሕማምከ በእንተ ተእዞትከ በእንተ ጽፍዓትከ በእንተ ዘሰለቡ ክዳነከ በእንተ ቅስፈትከ በእንተ ቁርኣትከ በእንተ ቀኖትከ በእንተ ስቅለትከ በእንተ ሞትከ በእንተ ርግዘተ ቆቦከ በእንተ ውሕዘተ ደምከ በእንተ ግንዘትከ በእንተ ዝክርከ በእንተ ብካያ ለእምከ በእንተ ሐዘና ለእምከ ተሣሃለነ። እንተ ጋራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተጠብለለ በአጽርቅት በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተገተርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ገብርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘልህቀ በሕቅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሰብሰብከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ። አምላክነ ወመድኃኒነ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአስተዩከ ብህያ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘረገጹከ ገቦከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ሰብ ዝኽሪ በእንቲኣነ። ሆሳዕና ኣምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘዓረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ ዕቤተ ተአምሪሃ ብዙኅ። ለእመ ጻብኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስምዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለ ሣህለከ መሐሪ። ኢታጥፍአነ ተዘኪረከ ዘትከውን በምሕረትከ። እስመ መሐሪ አንተ ወብዙኅ ሣህልከ ለኵሎሙ ለይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉ ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። ኮኑ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ነፍስየ። ንስአሎ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ አልቦ ዘይሰአኖ። አምላክነ ዳያን ረዳኤ ምንዱባን። ንሕነ ኀቤከ። ዘይክል ኩሎ አልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሉ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡጻን ነኀቤከ ተማኅፀነ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐረፈ ወመንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። ኣዕርጊ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ኑ ንስግድ ወንግነይ ላቲ፣ ኑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ እግዚኦ ምሕረተከ በላዕሌነ እግዚኦ መዓተከ እምኔነ እግዚኦ ዕቀቦሙ ለኵሎሙ ሕዝበ ክርስቲያን እግዚኦ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን እግዚኦ ነፍሰ አቡነ እንጦንዮስ እግዚኦ ዕቀቦሙ ለጳጳሳቲነ መቃርዮስ ወሽኖዳ እግዚኦ ዕቀባ ለሀገሪትነ ኤርትራ እግዚኦ ዕቀባ ለመካንን ለዛቲ ሀገር እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ኣጸብቐልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ኣሜን። ገጽካ ዝሪኣ ነፍሳት ሃበና። ኣሜን። ከምዚ ኣብ ምድራዊት ቤትካ ተኣኪብና ዘለና፣ ቁጽርና ከይጎደለ ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ጾምና፣ ጸሎትና፣ ሱባኤና ድማ ተቐበለልና። ኣሜን። ሰላም ኣጀሚርካ ብሰላም ኣፈጽመና። ኣብ መፈጸምትኡ ድማ ሓሳብ ልብና ዘስምር፣ ሕቶና ዝምልስ፣ ድሌትና ዘማልእ ግበረልና። ኣሜን። እዚ ጾም እዚ ናብ ንስሓ፣ ናብ ቁርባን ዘብቅዕ ጾምን ጸሎትን ሱባኤን ግበረልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። በረኸት ኣቦታትና ሃዋርያት ክፈለና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ጭንቂ መከራ፣ ኣብ ጸበባ ንዘለዉ መስተርሆ ፍጠረሎም። ሓሚሞም ዘለዉ ፈውሶም፣ ተጨኒቖም ዘለዉ ድማ ኣርህወሎም። ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ እተኣስሩ ፍትሓዮም። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ወሊድና እነዕብዮም ዘለና ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብሩክ እግዚኣብሔር አብ ኣኃዜ ኩሉ ዓለም አምላከ ኢየሱስ ክርስቶስ ብሩክ መንፈስ ቅዱስ ጰራቅሊጦስ መጽንዒ መንጽሔ ኩልነ። ኦ ሥሉስ ቅዱስ መሐረነ፣ ሥሉስ ቅዱስ መሐረነ፣ ሥሉስ ቅዱስ ተሣሃለነ። ጸጋ ዝተመላእኪ ወድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ኣብ ፍቑር ወድኺ ሓጢኣትና ምእንቲ ክሓድገልና ጸልይልና ለምንልና። ንሥሉስ ቅዱስ ንኣብን ንወልድን ንመንፈስ ቅዱስን ምስጋናን ክብርን ይኹን ሎምን ኩሉ ሳዕን ንዘለዓለመ ዓለም። ኣሜን። እግዚኦ ተሣሃለነ። ሰላም ኩልክሙ። ምስለ መንፈስከ። ኦ ጐይታና እግዚኣብሔር የሱስ ክርስቶስ፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዕይንትኹም፣ ዝሰምዓ ኣእዛንኩም ብፁዓን እየን ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ርእስየ ለሰሚዐ ወንጌል ቅዱስ። የስሓ ኣድባረ ጽዮን ወይትሐሠያ አዋልደ ይሁዳ በእንተ ፍትሕከ እግዚኦ። ይትፌሥሓ ኣድባረ ጽዮን ወይትሐሠያ አዋልደ ይሁዳ በእንተ ፍትሕከ እግዚኦ። ተፈሥሓ ኣድባረ ጽዮን ወይትሐሠያ አዋልደ ይሁዳ በእንተ ፍትሕከ እግዚኦ። ይትፌሥሓ ኣድባረ ጽዮን ወይትሐሠያ አዋልደ ይሁዳ በእንተ ፍትሕከ እግዚኦ። ይትፌሥሓ ኣድባረ ጽዮን ወይትሐሠያ አዋልደ ይሁዳ በእንተ ፍትሕከ እግዚኦ። ሃሌሉያ። ቁሙ ወአጽምዑ ወንጌለ ቅዱስ። ቅዱስ። ኣማን ቅዱስ። ዘዜነወ ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ቃልካ ኣንብረና። እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና እንተረዲእና ብኡ ክንምራሕ እስኻ ሓግዘና። ጾምና፣ ጸሎትና፣ ሱባኤና፣ ምህላና ኩሉ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከምቲ ሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት። መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ እያ እሞ እመኑ ተነስሑ። ወንጌል ሉቃስ ምዕራፍ 8 ካብ ፍቕዲ 1 ክሳብ 8። ድሕሪ እዚ ድማ ኾነ፣ ንሱ መንግስቲ ኣምላኽ እናሰበኽናን እናምሃርናን፣ ፈቐዳ ከተማታትን ዓድታትን እናምሃረን ፈቐዳ ዓድታትን ከተማታትን ይዘውር ነበረ። እቶም 12 ኸኣ ምስኡ ነበሩ። ካብ ርኹሳት መናፍስትን ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። ሸብዓተ ኣጋንንቲ ዝወጹላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኹዛ፣ ኣዛዝ ቤት ሄሮዶስ፣ ሶስና ኸኣ ብገንዘብን ዘገልግልኦም ካልኦት ብዙሓት እውን ምስኦም ነበራ። ብዙሓት ህዝቢ ምስ ተኣከቡ ኸኣ ካብ ፈቐዳ ከተማታት ናብኡ ምስ መጹ ብምስላ ከምዚ ኢሉ ተዛረበ። ዘራኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መንገዲ ወደቐ፣ ተረግጸ፣ ኣዕዋፍ ሰማይ እውን በልዐኦ። ገሊኡ ኸኣ ኣብ ከውሒ ወደቐ። ምስ ወደቐ፣ ምስ በቖለ ድማ ጠሊ ስለ ዘይነበሮ ነቐጸ። ገሊኡ እውን ኣብ ማእከል እሾኽ ወደቐ። እቲ እሾኹ ምስኡ ዓብዩ ሓነቖ። ካልእ ኸኣ ኣብ ጽቡቕ ምድሪ ወደቐ፣ በቖለ፣ 100 ኻዕበት ድማ ፈረየ። እዚ ምስ በለ፣ እትሰምዕ እዝኒ ዘላቶ ይስማዕ ኢሉ ጨደረ። ሰማይን ምድርን ካብ ዝሓልፍ፣ ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ኪዳን ዝነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል፣ ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት፣ ዐርገ በስብሐት ውስተ ሰማያት፣ ወነበረ በየማነ አቡሁ፣ ዳግመ ይመጽእ በስብሐት፣ ይኰንን ሕያዋነ ወሙታነ፣ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ይደሉ። ጎይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ፣ ብኩልንትናና ነምልኸካ ኣለና። ኦ ንኹሉ ጥቡብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል እዚ ምሕረት ናይ ነፍሲ ፈጣሪያ ዝኾንካ ኣምላክ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብቖቲ ቃል ኢኻ። ንስኻ ብዘየቋርጽ ምስጋናን ብዓሩኽ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣብ ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትም መምህር ቅዱሳን መሰረት ዓለም ዝኾንካ፣ ጸሎት ንጹሃን ትቕበል። ኦ ወልድ ዋህድ፣ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጼን ቁንቁኔን ዘየበላሽዎ ሃብቲ ዘለዎ፣ ነቶም ብንጹህ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒካ፣ ፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጺኻ፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻኻና፣ ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጎይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘየቋርጽ ኩሉ ሳዕ ከነመስግን ብርሃን ሃበና፣ ህዝቢ እውን ንዓኻ ይውድሱ ኣለዉ። ቀድስ እግዚኦ። ኦ ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ንቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ሩሕ፣ ኩሎም ነፍሰ ጻድቃን ብኣኻ ጸኒዖም ነብሩ። መናፍስቲ ዘምጽኦ መሓሱ ማዕበላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸገም ጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኪን ንዝበኽዩ ንዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም እተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን፣ ንመመሓደሩን ንህዝቡን ንጓሳን ንመጓሲኦን ብምሕረትካ ሓሉ። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶ ዘይውዳእን ዘለኣለም ኣለም። ዘኢየኀልቅ ለዓለመ ዓለም። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንዖ ህሊና ልብክሙ። ኀበ እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃቢ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእኻና፣ ዘይርከብ ብርሃንካ ዝጸጎኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን ትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመናዮ ዘድልየና ፈሊጡ ፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣሎና፣ ስምዓና። ንዓኻ ነመስግን፣ ንዓኻ ንውድስ፣ ንዓኻ ንባርኽ ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ጎይታ ኢየሱስ ክርስቶስ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘለያ ኣቐዲምካ ሓለኻ፣ ንመላእክቲ ዝፈጠርካ፣ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ፣ ዝህላዌ ዘይበርስን ዘይምርመርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጎይታ። ምእንቲ እዚ ንሕና ባሮትካ ነመስግነካ ኣሎና። ኪያከ ጎይታ፣ እዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾይንካ ዓረካና፣ ኦ ጎይታ። ነቶም ዝልምኑኻ ስምዓዮም፣ ኦ ጎይታ። እዞም ልምነካ ኣይንከሰስ። ኣብ ግዜ ክሲ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኽሱ ብምሕረትካ ኣጽንዓያ፣ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታ ኣምላኽና፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ቡሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ። ብዘይጠፍእ ሓደስካ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። መድሕን ነብስና ዝኾንካ ዘይትልወጥ ንዓኻ ኣብ መሰረት ጥበባት ዓቃብ ኣልባብና ዓይኒ ሕልናና ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ኦ ጎይታ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻሕ ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ቀዳንን ዘኽታማት ዝኣሊ፣ ነታ ምራም ዝጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራህ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓቱን ዘሎካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ለዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ፣ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። በዚ ጾም እዚ ንሃዋርያት ሓሳብ ልቦም ከም ዘስመርካሎም፣ ሕቶኦም ከም ዝመለስካሎም፣ ንዓና ድማ ሓሳብ ልብና ዘስምር፣ ሕቶና ዝምልስ፣ ድሌትና ዘማልእ ግበረልና። እንሓስቦ፣ እንሓቶ፣ እንደልዮ ኩሉ ድማ ሰማያውን ዘለዓለማውን መንፈሳውን ክኸውን ድማ ንስኻ ሓግዘና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። በዚ ጾም እዚ ነዛ ትህወኽ ዘላ ዓለምና ሰላምን ህድኣትን ርግኣትን ኣውርደላ። ውግእን ወረ ውግእን ኣርሒቅካ ኣምላኽና ምሕረትካን ሰላምካን ሃበና። ሰማያትካ ከፊትካ ዝናም ጠሊ፣ ዝናም ሻይ፣ ዝናም በረኸት ኣዝንመልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ብዙሓት ኣለዉ ብቐትሩ ጸልመቶም ጸበቦም፣ እግዚኣብሔር ኣምላኽና ኣብ ጸልማቶም ብርሃን፣ ኣብ ጸበቦኦም ድማ መስተርሆ ኩኖም። ዝወለድናዮም ኩሎም ባሪክካ ቀዲስካ ኣዕብየልና፣ ንዓኻ ናትካ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ሎማዓንቲ ቤተ ክርስቲያንና ክንሰምዖ፣ ክንርድኦ፣ ብኡ ኸዓ ክንፍወስ፣ ክንድሕን ዝተነበበልና ወንጌል ካብ ሉቃስ ምዕራፍ 8 ኢና ኣንቢብና። እቲ ቃል ካልኣይ ግዜ ክደግሞ እየ። ድሕሪ እዚ ድማ ኾነ፣ ንሱ መንግስቲ ኣምላኽ እናሰበኸን እናበሰረን ፈቐዶ ከተማታትን ዓድታትን ይዘውር ነበረ። እቶም 12 ኸዓ ምስኡ ነበሩ። ካብ ርኹሳት መናፍስቲ ካብ ሕማምን ዝሓወያ ሓያል ኣንስቲ ድማ ነበራ። ሸውዓተ ኣጋንንቲ ዝወፁላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኹዛ፣ ኣዛዝ ቤት ሄሮዶስ፣ ሶስና ኸዓ ብገንዘብ ዘገልግልኦም ካልኦት ብዙሓት እውን ምስኦም ነበራ። ኢሉ ናብቲ ምስላ ኸይዳ ኣሎ። ሕጂ ካብ ቁፅሪ 4 ጀሚርና ኢና ክንሪኦ። ብዙሓት ህዝቢ ምስ ተኣከቡ ካብ ፍቕዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረበ። ዘራኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መንገዲ ወደቐ፣ ተረግጸ፣ ኣዕዋፍ ሰማይ እውን በልዐኦ። ገሊኡ ኸዓ ኣብ ከውሒ ወደቐ፣ ምስ በቖለ ድማ ጠሊ ስለ ዘይነበሮ ነቐጸ። ገሊኡ እውን ኣብ ማእኸል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቖ። ካልእ ኸዓ ኣብ ጽቡቕ ምድሪ ወደቐ፣ በቖለ፣ 100 ከዓበት ድማ ፈረየ። እዚ ምስ በለ፣ "እትሰምዕ እዝኒ ዘላቶ ይስማዕ" ኢሉ ጨደረ። ስለ ቃሉ እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ካብዚ ናይ ዘርእን ናይ ዘራእን ምስላ ሎማዓንቲ እንታይ ክንመሃር ደሊና ኣሎ? እቲ ቃሉ ኩሉ ግዜ ኣብ ቤተ ክርስቲያን ዝረአ ኣሎ። ግን ከመይ ጌርኩም ከም ትሰምዑ ተጠንቀቁ። ሕጂ ኣብቲ መወዳእታ ነዚኣ ምዕራፍ እዚኣ ክፍጽማ ከሎ ኣብ ቁፅሪ 15 እንታይ ኢሉ? ኣብ ቁፅሪ 18 እንታይ ኢሉ? "እምበኣርከ ንዘለዎ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ እትመስሎ እኳ ካብኡ ክትውሰድ እያ እሞ፣ ስለዚ ከመይ ጌርኩም ከም ትሰምዑ ተጠንቀቁ። ከመይ ጌርኩም ከም ትሰምዑ ተጠንቀቁ።" ኣብዛ ሕጂ ዘንበብናያ ኸዓ "ትሰምዕ እዝኒ ዘላቶ ይስማዕ።" እዚአን ክልተ ኢና ክንርእየን። ንቓሉ ዝተዳለኹም ኩኑ። ቅድሚ ኩሉ ግዜ ቃል ኣምላኽ ወንጌል ምንባቡ ቤተ ክርስቲያንና ተንብበልና ቃል ኣሎ። ንሱ እንታይ ይብል? "ኦ ጎይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ኸዓ ብዙሓት ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹም ዝሰምዓ እዛንኩም ብፁዓን እየን።" ስለዚ ዓይንና ክሪኣን ኣእዛንና ክሰምዓን እዩ ጎይታ ድዕድመና ዘሎ። ናይ ሎማዓንቲ ንባብና ንኹሉ ዝንበብ ቃል ወንጌል፣ ንኹሉ ኣብ ቤተ ክርስቲያን ንድሕነትና ዝወሃብ መልእኽቲ ምስማዕን ምርኣይን ክንክእል እዩ። እቲ ዲያቆን ብድሕሪኡ እንታይ ዝብል? "ምእንቲ ቅዱስ ወንጌል ጸልዩ። ቃል ቅዱስ ወንጌል ንምስማዕ ድልዋት ግበረና" ንብል ከዓ ንሕና። ቃል ቅዱስ ወንጌል ንምስማዕ ድልዋት ግበረና። ስለዚ እቶም ዘለዎም ክውሰኾም እዮም ዝተባህሉ ድልዋት ኮይኖም ዝመፁ እዮም። ቃል ቅዱስ ወንጌል ንምስማዕ ተዳልዮም ዝመፁ እዚኦም እቶም ዘለዎም እዩ። እዚኦም ከዓ ክውስኾም እዩ፣ ክፈርዩ እዮም። ስለዚ እቲ ዲያቆን ጸልዩ ክብል ከሎ፣ ምእንቲ ወንጌል ጸልዩ ክብል ከሎ፣ ንሕና ድልዋት ግበረና ኢልና ብሓቂ መታን ኣባና ከምቲ ዝፈሪ ክንከውን። ኣርባዕተ ዓይነት መሬት ኢና ርኢና። እቲ ሰለስተ እሾኽን ከውሕን ካልእን ኣይፈረየን። እቲ ልሙዕ ጥራሕ ይፈርዩ። ስለዚ እቲ ልሙዕ ኮይንና ክንመጽእ ተኾስኪስና ክንቀረብ ነቲ ቃል ኣምላኽ ዝተዳለና ክንከውን ዘለዎም ክውስኾም እዩ። ስለዚ ከመይ ጌርኩም ከም ትሰምዑ ተጠንቀቁ እዩ እቲ ቃል ኣምላኽ ናይ ሎማዓንቲ። ንሕና ኸዓ ንምስማዕ ድልዋት ግበረና። ስለዚ ዝተዳለወ ብንስሓ ተዳልዩ ዝመጸ ቃል ኣምላኽ ንኽሰምዕ ትሕትና ሒዙ ዝመጸ እዚ ኩሉ ተዳልዩ ኣሎ ማለት እዩ። ኦ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር ኢሉ ኣብ መወዳእታ እቲ ካህን እንታይ ድብል? ነቲ ኣብ ወንጌል ኣብ ርእሲ ርእሱ ሓፍ ኣቢሉ ወንጌል ቅዱስ ናይ ብኽያት ዜማ ገይሩ ንምግላጽ እቲ ወንጌል እቲ ንኽግለጸልና ልዕሊ ኣእምሮ ዝኾነ ወንጌል ንኽግለጸልና ናብ ኣምላኽ ብጸሎት ንቐርብ ማለት እዩ ቅድሚ ምንባብና። ስለዚ ንምግላጽ ቃል ኣምላኽ ንጽሊ ዶ? ቃሉ ክግለጸልና ንዳሎ ዶ? እዩ እቲ ናይ ሎማዓንቲ መልእኽቲ። ከምዚ ዓይነት መንገዲ ጌርና ነቲ ቃሉ ንሰምዖ እንተለና ክውሰኸና እዩ። ንዘለዎም ክውስኾም እዩ። ዘለዎም ዝበሃሉ ተዳሊና ክንመጽእ ከለና ንቓሉ እዩ። ስለዚ እቲኣ ቃልና ናይ ሎማዓንቲ እንታይ እያ? ከመይ ጌርኩም ከም ትሰምዑ ተጠንቀቁ። ከመይ ጌርና ቃል ኣምላኽ ንኽንሰምዕ ክንመጽእ ከለና ኩሉ ምድላዋት ጌርና ዶ? እዚ ምድላዋት እዚ ጌርና እንተመጺና ብሓቂ እቲ ቃል ኣምላኽ ከምቲ ኣብ ልሙዕ መሬት ዝፈረየ ኣባና እውን ክፈሪ እዩ። ስለዚ ንባዕሉ እቲ ምስላ ምስ መሰለሎም ጎይታ እቶም ሃዋርያት ሕቶ እዮም ሓቲቶሞ ንጎይታ። እንታይ ማለት እዩ እዚ ምስላ? ትሰምዕ እዝኒ ስለ ዘላቶም እዮም። ሰሚዖሞ እዮም። እቶም ዘይሓተቱ ዘበሉ ግን ኣየስተባህሉሉን እውን። ክዛረብ ከሎ ኣየስተባህሉሉን። ከምቲ ሙሴ ኣብ ዘዳግም ምዕራፍ 29 ግናኸ እግዚኣብሔር ክሳብ እዛ መዓልቲ እዚኣ ልቢ ንምፍላጥ፣ ኣዒንቲ ንምርኣይ፣ ኣእዛን ከኣ ንምስማዕ ኣይሃበኩምን ኢሉ። እዚ ኩሉ ተኣምር ርኢኹም። ኣብቲ ልዕሊ 29 ዘዳግም ተንቢብናዮ፣ ኣምላኽ እዚ ኩሉ ካብ ፈርዖን ኣውፂእኩም፣ ባሕሪ ተሳጊርኩም ግን ኣይተዓደልኩምን። ንኽትርእዩ ኣዒንትኹም ኣይተዓደላን፣ ኣእዛንኩም ከኣ ንምስማዕ ኣይተዋህባን። ኩሉ ግዜ እቲ ስራሕ ኣምላኽ ኣብ ቅድሜና ይግለጽ ኣሎ። ኩሉ ግዜ እቲ ቃል ኣምላኽ ኣብ ቅድሚ ኣእዛንና ይንበበልና ኣሎ። እዝኒ ንኹላትና ኣለና፣ ግን ዝሰምዕ እዝኒ ዘላቶ ይስማዕ እዩ ዝብለና ዘሎ። እቲ ሰምዕ እዝኒ ዘላቶ ይስማዕ። ንኢሳያስ እንታይ ኢልዎ ጎይታ? ኢሳያስ ምዕራፍ 6 እንተርኢና ካብ ፍቕዲ 9ን 10ን፣ "ኪድ እሞ ነዚ ህዝቢ እዚ ምስማዕሲ ስምዑ፣ ግናኸ ኣይተስተውዕሉ። ምርኣይሲ ረኣዩ፣ ግናኸ ኣይተለልዩ ኢልካ ርገሞም።" ተዛረቦም እዩ ዝብል ዘሎ፣ ግን እዚ መርገም እዩ። ምርኣይ ረኣዩ፣ ግናኸ ዕውራት ይኹን ኣዒንትኹም፣ እቲ ውሽጣዊ ነገር ንኸይርእዩ። ምስማዕ ስምዑ፣ ግናኸ ኣይተስተብህሉ። ካብ ኣምላኽ ዝረሓቐ ህዝቢ እዚ መርገም እዩ ኣብ ልዕሊኡ ዝመጽእ። ምእንቲ ብዒንቶም ከርእዩ፣ ብኣእዛኖም እውን ከይሰምዑ፣ ብልቦም እውን ከየስተብህሉ፣ ከይምለሱ እሞ ከይሓውዩስ ንልቢ እዚ ህዝቢ ድፈኖ፣ ንእዛኖም ኣጽምመን፣ ንዒንቶም እውን ዓምተን ኢሉ ተዛረበኒ። ምኽንያቱ እቲ ቃል ኣምላኽ ኩሉ ግዜ ቤተ ክርስቲያን ንመጽእ ኣለና፣ ቃል ኣምላኽ ክንበብ ከሎ ሕልናና ኣበይ ኣሎ? ካብቲ ዝዛረብ ጀሚርካ፣ ኣነ ሕጂ ነቲ ቃል ኣምላኽ ከንብቦ ከለኹ ሕልናይ ኣበይ ኣሎ? ኣነ እንዳበላዕኹ ዶ ንህዝቢ የብልዖም ኣለኹ? ኣነ እንዳተረድአኒ ዶ ንህዝቢ ከረድኦም እፍትን ኣለኹ? ወይ ከዓ እቲ ዝሰምዕ ከዓ ናይ ብሓቂ ኣብ ውሽጡ ቃል ኣምላኽ ንኽበቁል ዶ ይሰምዕ ኣሎ? ስለዚ በቲ ቃሉ ክንበብ ከሎ ኣእዛን ልብና ንእግዚኣብሔር ኣምላኽ ክንከፍተሉ፣ ንእግዚኣብሔር ኣምላኽ ዝሰምዓ ኣእዛን ሃበኒ ኢልና ክንልምኖ፣ ብውሽጥና እግዚኣብሔር ኣምላኽ ክፈሪ ዓድለኒ፣ ምግላጽካ ሃበኒ፣ ነዚ ዝንበብ ወንጌል ግለጸለይ ኢልና ዘይንጽሊ፣ እቲ ቃል ብዝተደጋጋሚ ከምታ እታ መሬት እቲኣ በብዓመቱ ማይ ይመጽእ እሞ ግን ፍረ ዘይትህብ እንተኾይና ርግምቲ መሬት ትኸውን። ከምኡ ነዚ ህዝቢ እዚ ብዙሕ ግዜ ቃል ኣምላኽ ሰሚዖም እዮም፣ ብዙሕ ግዜ ተኣምር ኣምላኽ ሪኦም እዮም እሞ ኣእዛኖምን ኣዒንቶምን ከም ዘይርእዩን ከም ዘይሰምዑን ግብሮም ይብል ኣሎ ብኢሳያስ ነቢ ገይሩ። ስለዚ ነቲ ንሰምዖ ቃላት ክንፈርየሉ፣ ነቲ ንሰምዖ ቃላት 30፣ 60፣ 100 ፍረ ኣብ ህይወትና ክፈሪ ብቕኑዕ መንፈስ ክንቅበሎ እግዚኣብሔር ይደልየና ኣሎ። ዕብራውያን ምዕራፍ 2 ፍቕዲ 1 እንታይ ኢሉ? ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ግባአና እዩ። ምቕላብ። ቃል ኣምላኽ እንታይ ይብል ኣሎ ኢልካ ናብቲ ውሽጡ ምስትንታን፣ ምስማዕ ጥራሕ ዘይኮነ ምእንቲ ከይንጠፍእ ነቲ ዝሰማዕናዮ ኣዚና ከነቕልብ ማለት ኣብ ገዛና ወሲድና እውን ከነስተንትን። ስለዚ ቃል ኣምላኽ ክንሰምዕ ከለና ከምቶም ዝተረጎሙ ኣእዛኖም ከይሰምዕ ዝተረጎሙ ከይንኸውን ኣእዛንና ክኸፍተልና ኣምላኽ ክንጽሊ ይግበአና እዩ። ቃሉ ክንበብ ከሎ ድልዋት ኮይና ንምጻእ። ሓደ እኳ ሰማዓ ቃል ኮይኑ ገባሪ እንተዘይኮነ፣ ያዕቆብ ምዕራፍ 1:23፣ ንሱ ነቲ ንገጹ ፍጥረቱ ብመስትያት ዝርኢ ሰብኣይ ይመስል። ነብሱ ርኢ እሞ ይኸይድ፣ ብኡ ብኡ እንታይ ከም ዝመስል ጠፍኦ። እዚ ከምቲ ኣብ ከውሒ ዝተዘርአ እዩ። ብኡ ብኡ ድሃጉግ ነቲ ዘለዎ ዝመስሎ እታ ዘላቶ እኳ ክትሕደጎ ዝተባህለ እዚ እዩ። እታ ዘርኢ ዘላ እያ ትመስል፣ ብቕሊላ ቀልጢፋ። ግን ኣብቲ ውሽጢ ስለ ዘይሰረጸት ዘለና ነቲ ዘለዎ ዝመስሎ እታ ዘላቶ እኳ ክትሕደጎ እያ። እቲ ቃልቲ ድሰማዕናዮ ሰሚዕናዮ ኣለና፣ እዚ ደኣ ክንደይ ግዜ ተነቢቡ እንድዩ፣ ዝያዳ ምዕራፍ ክንድዚ እንድያ ኢልና ብኸምዚ መልክዕ ንሰምዖ እንተኾይንና፣ እቲ ጸላኢ ሰናያት መጺኡ ካባና ምንቁስ ኣቢሉ ከዓ ወስዶ። ነቲ ቃል ካባና ሕነ ቀብሎ። ስለዚ እቲ ኣርእስትና ናይ ሎማዓንቲ ከመይ ጌርኩም ከም ትሰምዑ ተጠንቀቑ። ዝሰምዕ እዝኒ ዘላቶ ይስማዕ ኢና ንብል ዘለና። ነዚ ምስላ እዚ ምስ ነገሮም ሃዋርያት እንታይ እዮም ኢሎሞ? ደቀ መዛሙርቲ ከዓ እዚ ምስላ እዚ እንታይ ማለት እዩ ኢሎም ሓተትዎ። ዝሓትት ዘበለ ኩሉ ድሰምዐ እዩ። እቶም ዘይሰምዑ ግን ኣይሓተቱን። ንሱ በሎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም ተዋሂቡ ኣሎ፣ ንኻልኦት ግና እናረኣዩ ምእንቲ ኸይርእዩ እናሰምዑ እውን ከየስተብህሉ ብምስላ እዛረቦም ኣለኹ። እዚ ቃል እዚ ነቶም ዘይሰምዑ ከም ፍርዲ ኮይኑ ይቐርቦም፣ ብምስላ ጥራሕ። ከምቲ ዓንተወይ ዝረኣናዮ እውን ከም መርገም እውን ንኣዛኖም ዘጽምም ቃል እዩ። ነቶም ዝሰምዑ ግን ነቲ ዘለዎ ክውስኾ እዩ ዝተባህለ ይፈሪ ኣብኦም። ትርጉም ምስላ እዚ እዩ። እቲ ምስላኡ እዚ እዩ። እቲ ዘራኢ ቃል ኣምላኽ እዩ። እቲ ዘራኢ ቃል ኣምላኽ እዩ። እቲ ዘርኢ ቃል ኣምላኽ እዩ። ይቕሬታ፣ እቲ ዘራኢ ኣምላኽ እንድዩ፣ እቲ ዘርኢ ግን ቃል ኣምላኽ እዩ። እቶም ኣብ ጥቓ መንገዲ ንሳቶም ዝሰምዑ እዮም። ድሕሪ እቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ። ናይቶም ዝሰምዑ ጸላእ ሰናያት ከም ዝሕድግ፣ ምኽንያቱ ኣብ ውሽጦም ንኽበቁል ኣይጸለዩን፣ ጸላእ ሰናያት ከኣ ካብኦም ይወስዶ ኣሎ። እቶም ኣብ ከውሒ ንሳቶም ንቓል ምስ ሰምዕዎ ብሓጎስ ዝቕበልዎ እዮም። እዚኣቶም ግና ንጊዜኡ ደኣ እዮም ዝኣምኑ እምበር ሱር የብሎምን፣ ብጊዜ ፈተና እውን ይጠልሙ። ስለዚ እምነት ኣላትና እንተኾይና ኣብ ግዜ ፈተና እያ ትፍተን። ቃል ኣምላኽ ኣባና ሰሪጹሉ ዶ የለን ክንፈልጥ ብፈተና ክንሓልፍ ኣለና። ኣብ ፈተና እሙን ኮይኑ ዝተረኸበ ግን እቲ ቃል ኣብኡ ሰሪጹሎ ማለት እዩ። እቲ ኣብ እሾኽ ዝወደቐ እዚኣቶም እዮም። ምስ ሰምዑ መንገዶም ከይዶም ብሓልዮትን ብሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን። ናይዚ ዓለም እዚ ጥቕሚ ዓለም ተሓንቆም ማለት እዩ። ፍረ ኸይፈረዩ ኸዓ ናብ ውድቀት ይወድቁ። ስለዚ ንሕና ከምቶም ኣብ ጽቡቕ ምድሪ ዝተዘርኡ ዘርኢ ክንከውን፣ እቶም ኣብ ጽቡቕ ዘርኢ ምድሪ ዝወደቑ እቲ ቃል ሰሚዖምሲ ኣብ ቁኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዮም። ብትዕግስቲ ፍረ ዝፈርዩ። እቲ ፍረ ካብ መንፈስ ቅዱስ እዩ ዝመጽእ። ንሕና ትዕግስቲ ክንገብር ከለና ኣባና ፈርዩ ንሪኦ። ስለዚ እግዚኣብሔር ኣምላኽ ትሰምዕ እዝኒ ክህበና፣ ከመይ ጌርና ከም ንሰምዕ ኸ እግዚኣብሔር ኣምላኽ ጥበብ ክህበና፣ እዚ እዩ ሎማዓንቲ ቤተ ክርስቲያንና ዘንበበትልና ወንጌል እሞ እግዚኣብሔር ንኹላትና ዝሰምዕ እዝኒ ይሃበና። ስለ ቃሉ እግዚኣብሔር ዝተመስገነ ይኹን። ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ፣ ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከባ ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋሕዶ፣ ድሕነት ሥጋ ነፍስ፣ ድሕነት ሥጋ በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ንሴብሖ፣ ንሴብሖ ለእግዚአብሔር። ንሴብሖ፣ ንሴብሖ ለእግዚአብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ነመስግኖ፣ ነመስግኖ ንእግዚአብሔር። ነመስግኖ፣ ነመስግኖ ንእግዚአብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ነመስግኖ፣ ነመስግኖ ንእግዚአብሔር። ነመስግኖ፣ ነመስግኖ ንእግዚአብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ። ቅድስተ ቅዱሳን፣ ቅድስተ ቅዱሳን ማርያም። ቅድስተ ቅዱሳን፣ ቅድስተ ቅዱሳን ማርያም። ቅድስተ ቅዱሳን፣ ቅድስተ ቅዱሳን ማርያም። ቅድስተ ቅዱሳን፣ ቅድስተ ቅዱሳን ነፍሰይ ናብ ኣምላኽ የማጉዋ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ። ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማጉዋ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበለ ኣምላኽና ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ዝጸለናዮ ጸሎት፣ ተማህለልናዮ ምህልላ፣ እንጾሞ ዘሎና ጾም፣ እስኻ እትሪኦ፣ እስኻ እትቕበሎ፣ እስኻ እትሰምዖ ግበረልና። ኣሜን። እቲ ተማሃርናዮ ቃልካ ድማ እስኻ ኢኻ ተዛሪብካና እሞ፣ ቃልካ ድማ ዝበቁል፣ በቂሉ ድማ ዝፈሪ እሞ፣ ኣብቂሎም ዘፍርዩ ግበረና። ኣሜን። ቅዱስ እግዚኣብሔር ኣምላኽና፣ ተማሃርናዮ ቃልካ ፈራዲና ዘይኮነስ እንታይ ደኣ መገዲ ጽድቂ ዘትሕዘና፣ ምሳኻ ዘፋልጠና፣ ኣብ እምነት ኣጽኒዑ ድማ ኣብ ጎደና ጽድቂ ዘመላልሰና ግበረልና። ኣሜን። ከምቶም ዘየፍረዩ ከይንኸውን እንታይ ደኣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ እስኻ ሓግዘና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣሜን። እዚ ሱባኤ እዚ ብሰላም ኣጀሚርካና ኣለኻ፣ ብሰላም ድማ ፈጽመና። ከምቲ ኣብ መፈጸምትኡ ንሃዋርያት ሕቶኦም ዝመለስካሎም፣ ንዓና ድማ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ድማ ዘማልእ ጾምን ጸሎትን ሱባኤን ግበረልና። ኣሜን። እንሓስቦ፣ እንደልዮ፣ እንሓቶ ድማ ሰማያውን ዘለዓለማውን መንፈሳውን ክኸውን ድማ እስኻ ሓግዘና። ኣሜን። ትህወኽ ዘላ ዓለምና ሰላም፣ ኣብ መንጎ ደቂ ሰባት ጠፊኡ ዘሎ ፍቕሪ ምለሰልና። ኣሜን። ዝወለድናዮም ባሪካ ቀዲስካ ኣዕብየልና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ኣብ ነፍሲ ዝተኣስሩ ፍትሓዮም። ፋሕ ዝበሉ ኣክቦም። ዝወፈሩ ደሓን የእትወልና። ዝገሹ ደሓን ምለሰልና። ቅዱስ እግዚኣብሔር ኣምላኽና፣ እዚ ወርሓት እዚ ብሃገርናን ከባቢናን ወርሓት ክረምቲ እዩ እሞ፣ ሰማያትካ ከፊትካ ዝናም ጠሊ፣ ዝናም ሽሻይ፣ ዝናም በረኸት ኣዝንመልና። ሩባታትና ብውሓዚ፣ ምድርና ብጠሊ ምልኣልና። ዝበቆለ እኽሊ ካብ ነፋሪ ካብ ነጣሪ ኣድሒንካ ኣብ ፍረ ምህርቲ ብጽሓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እሞ ተጸጊ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵላን ሰማያት። እግዚኦ መሐረነ ክርስቶስ መልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓረና፣ ዘይመጽእ ይዕቀበና፣ ከማሁ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን።